እዚ ትርእይዎ ዘለኹም ሰብኣይ ናብ ሰይጣን ዝቐረበ ፍጥረት እዩ ኢልኩም እውን እዮም ትኣምኑ። እምበኣርከስ ንሱ ኢንተርቪው ተገይርሉ ናብ ሰይጣን ዝቐረቡ እዮም ዝበሎም ግን ሎሚ ከላልዩ። እቲ ዝበሎም ሰሚዕና ንመለስ፣ ደድሕሪኡ ክገልጸልኩም እዩ። I give you $1, just one single dollar. In our system of banking, I would say, "Okay, Steve, I gave you $1. How much can you lend out to your friends?" ኦኬ፣ ሶ ኖርማሊ እንታይ እዩ ዝብል ዘሎ? ንስኻ 1 ዶላር ተልያካ ጀስት ንሓደ ሰብ ጥራይ ኢኻ ከተለቅሓ ትኽእል። ባት ባንክታት ግን ኣነ ምስ ተረድኣኒ፣ ምስ ፈለጥክዎ፣ ክኣምኖ ዘይከኣልኩ ነገር፣ ላይክ 1 ዶላር እንድሕር ደኣ ተቐሚጥካሎም፣ ነታ 1 ዶላር ናትካ ትሽዓተ ግዜ ከለቅሕዋ ይኽእሉ እዮም ኢሉ። እዚ ኸኣ እቲ ሪያሊቲ ዘሎ ኣብዚ ዓለም ኣብዚ ሕጂ እዋን እቲ ናይ ባንኪንግ ሲስተም ዝሰርሓሉ ዘሎ ኣገባብ እዩ ማለት እዩ። ሶ እዚ ኣነ ምስ ፈለጥክዎ፣ it is unbelievable። ብኻልእ ኣዘራርባ እንታይ ማለት እዩ? ናትኩም 1 ዶላር ኣብ ባንክ ናትኩም ሴቭ ትገብርዋ ተሊኹም፣ ካልኦት ትሽዓተ ሰባት ይጥቀሙላ ኣለዉ ማለት እዩ። ሶ እዚ ዘምጽኦ ኸኣ እቲ ናትኩም ናይ ገንዘብኩም ናይ ምዕዳግ ተኽእሎ ናቱ ቅድሚ 1 ዓመት ዝነበረ 1 ዶላር ናትኩም ካብ ናይ ኣብዚ ሕጂ እዋን ዘሎ 1 ዶላር ናትኩም ይበልጽ ማለት እዩ። ቅድሚ 10 ዓመት ዝነበረ እውን ተመሳሳሊ። እንታይ ይበሃል እዚ? ኢንፍሌሽን ይበሃል። ሶ ገንዘብኩም ኢንፍሌሽን ንኸይቀትሎ እንታይ ክትገብሮ ኣለካ? ኣብ ትኽክለኛ ዝኾነ ኣሰት መሪጽካ ኣብ ፋይናንሻል ማርኬት ከተውፍሮ ክትክእል ኣለካ ማለት እዩ። ሶ ካብዚ ንምግልጋል ማለት እዩ ብውሽጢ DM ክትገብሩለይ ትኽእሉ ኢኹም፣ ወይ እውን ኣብ ናትና ናይ ዩቲዩብ ቻነላት ከድኩም እውን ብዛዕባ ክሪፕቶከረንሲ፣ ብዛዕባ ስቶክ ማርኬት፣ ብዛዕባ ትሬዲንግ ክትመሃሩ ትኽእሉ ኢኹም ማለት እዩ። Thank you.